ሰላም ተኸታተልቲ ዕቤት ሚድያ፣ ከመይ ቀኒኹም? ሰናይ ቀኒኹም ትኮኑ በዓል ሙሉእ ተስፋ እየ። ምሳኹም ዘለኹ ከም ወትሩ ሓወኹም ሳይሞን እየ። ሎማዓንቲ ድማ ሕጊ 80/20 ወይ ድማ ብፓሬቶ ፕሪንስፕል ዝፍለጥ ሕጊ ክንዕዘብ ኢና። ኣብ ዝሓለፈ ዊከንድ ኣብ ናይ ሓደ ታይም ማናጅመንት ሰሚናር ተኻፊለ ነይረ። ኣብኡ ድማ ሓንቲ ንእሽተይ ክፋል ወይ ድማ ሓንቲ ንእሽተይ ኣርእስቲ ብዛዕባ እዚ ፓሬቶ ፕሪንስፕል ዝበሃል ተዘራሪብና ነይርና። ብዙሓት ሰባት ብዙሕ ጻዕሪ ነካይድ እሞ ከምቲ ንደልዮ ዓይነት ውጽኢት ግን ኣይንረክብን ኢና። ኣዝዩ ብዙሕ ግዜ ነገራት ክንገብር ብጻዕሪ ንሕልፎ እሞ ግን ድማ እቲ ንጽበዮ ውጽኢታት ኣይንረክብን ኢና። ገለ ሰብ ድማ ብዙሕ ከይጸዓረ ወይ በቲ ንዓና ዝመስለና ብዙሕ ከይጸዓረ ኣብ ሓጺር ግዜ እቲ ዝደልዮ ነገር ይረክብ ወይ ድማ ንዓና ይሓልፈና ማለት እዩ። እዚ ካብ ምንታይ ዝኸውን? ኣብዛ ናይ ፓሬቶ ፕሪንስፕል ንግዜና እውን ከመይ ጌርና ንጥቀመሉ ክትሕግዘና እያ እዛ ቪድዮ እዚኣ። ካብ ሰሚናር ዝተወስደ እዩ ከምቲ ቀዲመ ዝበልኮ ኩሉ እኮ ክንዛረበሉ ተዘይከኣልና ገለ ንእሽተይ ክፋል ንዓና ከም ሕብረተሰብ ክሕግዘና ዝኽእል እዩ ዝበልኮ ኣርእስቲ ናቱ ቁንጫል ሒዘልኩም መፅየ ኣለኹ። ሕራይ፣ እዚ ፓሬቶ ፕሪንስፕል እንታይ እዩ? እዚ ፓሬቶ ዝበሃል ሓደ ኢታልያዊ ሳይንቲስት ኮይኑ ቀደም ዝነበረ ማለት እዩ። ነዚ ፕሪንስፕል እዚ ረኺብዎ። ንሱ ኣብ ናቱ ጀርዲን ኣብ ናይ ገዝኡ ማለት እዩ። ኣብኡ እዩ ነዚ ፕሪንስፕል እዚ መጀመርታ ተዓዚብዎ እዩ ዝብለና። ከመይ ማለት እዩ? ኣብ ናቱ ጀርዲን ወይ ድማ ኣብቲ ናቱ ዘራእቲ 20%፣ 20% ካብቶም ኣታኽልቲ ነቲ 80% ናይቲ ውፅኢት ናይቲ ፍረ ከም ዝህብ እዩ ወይ ድማ ጥዑይ ፍረ ከም ዝህብ እዩ ዝገልጽ። እዚ ድማ ካብ 100 ዘለዉና ዘራእቲ እቶም 20 ነቲ 80% እንሓፍሶ ምህርቲ ይህቡና ማለት እዩ። ድሒሩ ድማ ቀጺሉ ዝተዓዘቦ 80% ካብ መሬት ናይ ኢታሊ እቶም 20% ጥራይ ተቐመጥቲ ናይቲ ዓዲ ከም ዝነብርዎ ወይ ድማ ብኦም ከም ዝተሸፈነ ምዃኑ እዩ ዝዛረብ። እዚ 80/20 ፕሪንስፕል ኣብ ዝኾነ ክፋላት ናይ ህይወትና ክንጥቀመሉ ንኽእል ኢና። ከምኡ እውን ኣብ ግዜና ማለት እዩ። ንኣብነት ኣብ ገዛና እንተተዓዚብና እቶም 80% ካብ ግዜና ወይ ድማ ንወፃሉ ግዜታት ማለት እዩ፣ እቶም 20% ካብ ኣብ ናትና ክረዴንሳ ወይ ድማ ኣብ ናትና ኣብ ገዛና ዘለዉ ክዳውንቲ ጥራይና ንለብስ ማለት እዩ። ስለዚ 20% ካብቶም ክዳውንትና ጥራይ ኣብ 80 ግዜ ወይ ድማ ኣብ 80 ናትና ግዜ፣ ኣብ 80% ናትና ግዜ ንለብሶም ኣለና ማለት እዩ። እቶም ዝተረፉ ዝበዝሑ ክዳውንቲ ናትና ድማ ኣብተን ዝተረፋ ውሑዳት 20% ናይ ግዜና። ስለዚ እዚ እንታይ ክጠቕመና ይኽእል ኣብ ህይወትና ወይ ድማ እንታይ ዓይነት ትምህርቲ ወይ ፍልጠት የመሓላልፈልና እዚ ፕሪንስፕል እዚ እንተ ደኣ ተዓዚብና፣ ቢዚ ኣለኻ ማለት ፕሮደክቲቭ ኣለኻ ማለት ኣይኮነን። ቢዚ ኣለኻ ማለት ኩሉ ግዜ ተፍሪ ኣለኻ ማለት ኣይኮነን። መብዛሕትና ከም ንፈልጦ ዘይከውን ነገር ትገብር ስቕ ኢልካ ሙሉእ መዓልቲ ኣብዚ ግዜ እዚ ኣገደስቲ ኮይኖም ዝስምዑኻ፣ ምኽንያቱ ከምዚ ገለ ነገር ዝገበርና ኮይኑ ክስምዓና ምእንታን ኣዝዮም ብዙሓት ኣገደስቲ ዘይኮኑ፣ ሓገዝቲ ዘይኮኑ፣ ንውፅኢትና ዋላ ሓንቲ ጥቕሚ ዘይብሎም ነገራት ኢና ንገብር። ቢዚ ኢና እኮ ዘለና፣ ግን ድማ ዋላ ሓንቲ ውፅኢት ኣይነፍርን ኢና። ምኽንያቱ እቶም ንገብሮም ነገራት ኣገደስቲ ስለ ዘይኮኑ፣ ምስ ናትና ዕቤት ዋላ ሓንቲ ምትእስሳር ስለ ዘይብሎም። ነዚ ክንገብር ከ እንታይ ደኣ ክንገብር ኣለና? ኣቐዲምና እቶም ንዓና ኣገደስቲ ዝኾኑ ነገራት ፈሊና ክንፈልጦም ክትክእል ኣለና። ነዚ ክንገብር ክሕግዘና ዝኽእል ንኣብነት ሓደ ሊስት ምግባር እዩ። ካብቶም ንግሆ ተሲእና ክሳብ ምሸት እንገብሮም ንጥፈታት ብማይናስ፣ ፕላስ፣ ኢኳል ኣክቲቪቲ ኢልና ንፈላልዮም። ንኣብነት ንግሆ ተሲእኻ እንተ ደኣ ናይ ምስጋና ጸሎት ጌርካ ፕላስ ኣክቲቪቲ ኢልካ ክትጽሕፎ ትኽእል ኢኻ። ከም ሓደ ፕላስ ትወስዶ ማለት እዩ። ከም ሓደ ራይት ትገብረሉ ማለት እዩ። ድሕሪኡ ኸድካ ስንኻ እንተ ደኣ ኣጽሪኻ፣ ስኒ ምጽራይ ሕጂ ኢኳል ኣክቲቪቲ ክኸውን ይኽእል እዩ። ኖርማል ማለት እዩ። ማእከላይ ይኸውን ኣሎ። ኣይ ሕማቕ ኣይ ጽቡቕ። ስለዚ ክትገብሮ ዘለካ ነገር ስለ ዝኾነ፣ ድሕሪኡ ተሲእኻ እንድሕር ሞባይልካ ትርኢ ኣለኻ፣ ማይናስ ኣክቲቪቲ ይኸውን ኣሎ ማለት እዩ። ድሕሪ ስንኻ ምጽራይ ሞባይልካ እንድሕር ትርኢ ኣለኻ፣ ማይናስ ኣክቲቪቲ፣ ምኽንያቱ ኣብ ሞባይልካ ዘይጠቅም ግዜ ተጥፍእ ስለ ዘለኻ። ከምኡ ምባል ንኹሎም ንጥፈታትካ ኣብ መዓልታዊ ህይወትካ ትገብሮም ብምግላጽ፣ ብምዝርዛር፣ ሽዑ እቲ 80% ግዜኻ ተጥፍኣሉ ዘለኻ፣ ምኽንያቱ እቲ ዝብለና እውን 20% ናትና ጻዕሪ ነቲ 80% ናትና ውጽኢት ተሓታቲ ምዃኑ እዩ ዝገልጽ። እቲ 20% እነጥፍኣሎም፣ ግዜ እነጥፍኣሎም 80% ናትና ውጽኢታት ወይ ድማ ናትና ደሞዝ፣ ወላ እውን ኣብ ስራሕና ከም ዝሰርሕዎ ወይ ድማ ከም ዝፈጥርዎ እዩ ዝዛረብ። ስለዚ እቶም ናትና ንጥፈታት ኣብ መዓልታዊ ህይወትና ብምሉኦም ብምዝርዛር ኣይኖት እዮም እቶም ጠቐምቲ ንጥፈታት ንዓና፣ እቶም ንዓና ዝተሃስዩና ንጥፈታት እውን ፈላሊና ክንፈልጥ ክሕግዘና እዩ። ብድሕሪኡ ከምዚ ብምግባር ነቶም ፕላስ ኢልና ዝጸሓፍናሎም ኣክቲቪታት ዳብል ክንገብሮም ወይ ድማ ክነብዝሖም፣ ነቶም ዘይጠቕሙና ከም በዓል ሙሉእ መዓልቲ ኣብ ቴሌቪዥን ምውዓል፣ ፊልምታት ምርኣይ ወይ ድማ ፊልምታት ምርኣይ ፕላን ጌርካ ሕማቕ ኣይኮነን፣ ግን እንተ ደኣ በዚሑ ጸገም እዩ ዝኸውን። ምኽንያቱ ንዓኻ ይዕንቅፈካ እዩ እቲ ትደልዮ ነገር ከይትገብር። ንኣብነት ክንደይ ሻዕ ኣስተውዒልና ኣለና፣ እዛ ወረቐት እዚኣ ከምዚ ኢለ ክሰርሓ ኣለኒ፣ እዚኣ ከምዚኣ ክገብራ ኣለኒ ብምባል፣ ግን ከኣ ንመዓልታት ንድሕሪት ገጽና ንስሕቦ። ከምዚ ግዜ ዘይብልና ኮይኑ ይስምዓና ወይ ሞቲቬሽን ይጎድለና። ስለዚ ነቲ ሓንጎል ናትና ፕላን ብምግባር፣ ፕላን ብምስራዕ፣ ምኽንያቱ ንዓኻ ዝኾኑኻ ኣገደስቲ ነገራት ፈሊኻ እንተ ደኣ ዘይፈሊጥካዮም ፕላን ክትገብሮም ኣይትኽእልን ኢኻ። እቶም ንዓኻ ኣገደስቲ ዝኾኑ፣ ሓገዝቲ ዝኾኑ ነገራት ፈሊኻ ፍለጦም እሞ ብድሕሪኡ ንዕኦም እቲ ዝበዝሐ ግዜኻ ሃቦም። እዛ ፕሪንስፕል እዚኣ እንተ ደኣ ገምጢልናያ፣ 80 ሚእታዊት ናይቲ ግዜ እቶም ንዓና ኣገደስቲ ዝኾኑ፣ ንዓና ጠቐምቲ ዝኾኑ ነገራት ክንገብር እንተ ደኣ ጀሚርና፣ እቲ ውጽኢትና ማዕረ ክንደይ ከም ዝዓቢ መቸም ዝጠፍኣና ኣይብልኒ። ምኽንያቱ በቶም 20 ሚእታዊት ከማን 80 ሚእታዊት ናትና ውጽኢታት ኣብዚ ግዜ እዚ ነመዝግብ ኣለና። ነዚ ፈሊጥና እንተ ደኣ ገምጢልናያ፣ 80 ሚእታዊት ናይ ግዜና ኣብ ጠቐምቲ ነገራት እንተ ደኣ ነውዕሎ ኣለና፣ እቲ 20 ጥራይ ኣብ ዘይጠቐምቲ፣ እቲ ውጽኢት ናትና ድማ ብኡ መጠን ኣዝዩ ኣዝዩ ክዓቢ ማለት እዩ። ስለዚ እዛ ፕሪንስፕል እዚኣ ብምፍላጥ ነቶም ናትና ንጥፈታት ኣብ መዓልታዊ ህይወትና እንታይ ንደሊ ብምፍላጥ ነቲ ናትና ውጽኢታት ብቐሊሉ ክነዕብዮ ንኽእል ኢና። ብዙሕ ግዜ ኣይኮነን ዘድልየና ዘሎ። ንኹሉ ሰብ ግዜ ብማዕረ እዩ ዘለዎ። እቶም ዕዉታት ሰባት ወይ ድማ ንመዓልቶም ተቖጻጺሮም ከምቲ ደስ ዝበሎም ገይሮም ዘማእዝንዎ ሰባት ነቶም ዘገድስዎም ነገራት ኣቐዲሞም ስለ ዝገብሩ እዮም ዝዕወቱ። ስለዚ ብዙሕ ግዜ ስለ ዘለዎም ኣይኮነን። ኩሉ ሰብ ማዕረ ዓይነት ግዜ እዩ ዘለዎ። 24 ሰዓታት ኢና መዓልቲ። ስለዚ እቶም ንዓኻ ዘገድሱኻ ነገራት ፈሊኻ ብምፍላጥ ንርእስኻ ሓግዞ ወይ ድማ ነቲ ማይንድ ናትካ ፕላን ግበረሉ እሞ ሽዑ ነቶም ኣገደስቲ ነገራት ናትካ ክትገብር እቲ 80 ሚእታዊት ናትካ ግዜ ክትሕልፎ ኢኻ። ብኡ መጠን ድማ እቲ ናትካ ሪዛልት ይዓቢ ማለት እዩ። ስለዚ ፓሬቶ ከም ዝብለና እቶም 20 ሚእታዊት ናትና ንጥፈታት ነቶም 80 ሚእታዊት ውጽኢታት ተሓተቲ እዮም። እቶም ኣብ 20 ሚእታዊት ካብ ግዜና እንገብሮም ንጥፈታት ነቶም ኣብ 80 ሚእታዊት ዘለዉ ናትና ውጽኢታት ተሓተቲ እዮም። እንተ ደኣ ነታ ፕሪንስፕል ገምጢልናያ ድማ እቲ ናትና ውጽኢታት፣ እቲ ናትና ውጽኢት ማለት እዩ፣ ብዕጽፍታት ክዓቢ እዩ። እዛ ቪድዮ እዚኣ ኣይ ሆፕ ሓጋዚት ኮይና ክትረኽቡዋ፣ ንኻልኦት ሰባት ትሕግዝ ስለ ትኽእል ላይክ ሸር ንግበራ። ክሳብ ብኻልእ ትሕዝቶ ኣብ ዝመጽእ ግዜ ንራኸብ ድማ ሰሰናዩ። ቻው ቻው።